ከልቢ እንደ የምፅልኪ። ኣነ እንስሳ ኣይፈቱን እየ። እንስሳ ኣይፈቱን እየ። ያማ ሚሉ ሚሉ ንኩልኩም ትበልፀኩም እያ። እምቧ። ሓፋፍን ዓፋፍስ ብዛዕባ ሚሉ ክትዛረቡ ገለ ኣይትኽእሉን ኢኹም። ኣለካ ምጆ ግን ከምኡታት እዩ። እንታይ ይዛረብ ኣሎ? ቀዳማይ ጠፊኡኒ ኣሎ። ኣዞን። እቲ ጨጉሪ ናትካ HD ዋላስ ኖርማል ጨጉሪ ከምዚ? ዮው፣ ዋትስኣፕ፣ ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስዖም ዝናነይና ደስ ዝባሃሉ ቪድዮታት እኒው። ሓደሽቲ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽለ ቪድዮና። እስኪ ኣሕዋት መጀመሪ ቪድዮና ክኾን እስኪ ብናይ ሚሊዮን ሃይሉ እስኪ ሓንቲ ናይ ዝጸንሐት ቪድዮ እኒኣ እስኪ ርኢናያ ንመለስ ኣሕዋት። ኦላ። ከልቢ እንደ የምፅልኪ። ኣነ እንስሳ ኣይፈቱን እየ። እንስሳ ኣይፈቱን እየ። ምሽ ሓደ ግዜ ድሙ ነይራትኪ ድያ ወላ ኣላትኒ ገለ ኢልክኒ ነይርኪ? እንስሳ ዘይፈቱ ሰብ ሰብ ኮይኑ ይስማዓንን እዩ። ዋይ! ኣነ? ዋ፣ እንድዒ ከምኡ ዝበልክኒ ተሰሚዕኒ ድዩ ወላስ ገለ ፍቕሪ ትበሃል ነይራትኪ ድሙ? ከምኡ ማለት እኮ ኣይኮነን። እዞም ኣብ ደገ ገለ ዋና ዘይብሎም ከምዚኦም ርስሕ ዝበሉ ገለ መለ ብጣዕሚ እዮም ደደንግፁኒ። ኖ፣ እዚ እኮ ናይ ጽርግያ ኣይኮነን። ካብ ገዛና እኮ የምጽዮ። ናትና እኮ እዩ፣ ናይ ገዛ እዩ። ቦቢ። ኣይደልን እየ፣ ንፍቕረይ ከዓ ከይበልዓለይ። ኦ፣ ኦኬ። ኣንታ ኣበይ ደኣ ክጉሕፈካ ወደይ? ሚሊ በለካ ኣሕዋት ማለት ካብ ቀደም ሒዛ እያ ኣብዚ ነይራ። ካብ ቀደም ሒዛ እያ። ናይ ሕዚ ይኾነ። ካብ ሕዚ ዝመፀ ይኾነ ናይ ኣሕዋት ሚሊ ጓላ ገቢዛትላ። ኦላ። ንዓዲ መዓስ ክኸይድ ደስ ብለኒ? ግሪን ምስ ኮነ። ኣብ ክረምቲ። ኣብ ክረምቲ እዩ ግሪን ዝኾነ። ክረምቲ ክኸይድ ደልየ። ትድቅስ ደልየ። ናይ እንታይ ኣብዚ ክኸይድ? ኣነ ናይ ገዛ ትኸይድ ደልየ። እሺ፣ ጓላ ደገርኩም ኣለለ። እሺ፣ ኣሕዋት፣ ንቐጽል እስኪ። Hola, amigos, ¿cómo estás? እታ ናይ ሚሉ ኢንተርቪው እንዲኻ ዝሪኣ ጸኒሐ ምስ ዊንታ ዝገበረታ። እሺ። ግን the whole time እታ ኢንተርቪው ክሪኣ ከለኹ ብምልእታ ሲ ናብ ዊንታ ጥራሕ ርኢ በቃ። I don't know። በቃ ዊንቲ ሲ፣ I don't know፣ most people ክርእይዎ ዘይክእሉ ነገር ሲ በቃ she's amazing። በቃ ብጣዕሚ ጥዑይ ልቢ በቃ ምስኪን እያ በቃ ምስኪን፣ ምስኪን፣ ምስኪን ልቢ እዩ ዘለዋ በቃ። I swear to God። መልክዓ ገለ መልታት ዘይኮነ መልክዓ ገዲፍካ መልክዓ ዝወፃ ይብላን እንድያ፣ she's so beautiful። ግን ካብ መልክዓ ውፅእ ኢልካ እንድሕር እቲ ልባ እንድሕር ርኢኻዮ ቀው ኢልካ ናብ ዓይና እንድሕር ጠሚትካ ብዓይና ጌርካ ናብቲ ልሳና እዩ ዝወስደካ በቃ። You see how amazing she is. My goodness. I just love her. I love her ever since ካብታ መጀመርያ ዝሪኣ ኣትሒዘ ስኒ ማዕረ ክንደይ በቃ። እስኪ ኣሕዋት ንዓኹም ኸ እንታይ ይመስለኩም? እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ላብ ቪድዮና። ጽሩይ ኣይኮነን? ኣይ፣ ጽሩይ። ትግርኛ ናተይ ሕጂ ኣይስማዕንን። ጽሩይ ኣይኮነን? ኣይ፣ ጽሩይ እዩ፣ ግን ሓቂ ንምዝራብ ከምዚ ሰብ ተዓጽፍዮ ገይሩ እዩ ዝወስዶ። ኦ። ኣነ ፈልጠኪ እየ። ንዓይ ከም ዘይተዓጽፍዮ ፈልጥ እየ። ነቲ ሰብ ግን ብምንታይ ተረድእዮ? ሓንቲ ነገር ክፍትነኪ እየ። ኦኬ። ኣነ ሓተካ፣ ኣነ ድፍትነኪ። እስኪ ሓንቲ ኖርማል ቃል ተዛረቢ። ዊንታ እንኳዕ ደሓን መጻኺ ናብ ገዛይ እስከ በልኒ። ኣይገድፈክን እየ። ኣሕዋት፣ ኣነ እዛ ቪድዮ እዚኣ ማለት እዩ ደጋጊመ ክሪኣ ተለኹ ብጣዕሚ እያ ተሰማኒ። እንታይ ክብለኪ ዊንታ? ዊንታ እንኳዕ ደሓን መጻኺ ናብ ገዛይ። እንኳዕ ኣብቅዓኪ ገለ በልኒ። ዊንታ እንኳዕ፣ እ? ዊንታ እንኳዕ ደሓን መጻኺ ናብ፣ ዊንታ እንኳዕ ደሓን መጻኺ ናብ ገዛይ። ዊንታ? ዊንታ? ትግርኛ ናተይ ሕጂ ኣይስማዕንን። እሺ፣ ሚሊ ሽኮር፣ ንቐጽል እስኪ። ያማ፣ ሚሉ ንኩልኩም ትበልጸኩም እያ። እምቧ። ሓፋፍን ዓፋፍስ ብዛዕባ ሚሉ ክትዛረቡ ገለ ኣይትኽእሉን ኢኹም። ምናልባት ፈትዋ እዩ ገለ ፍቅራይ ገለ ክትብሉ ትኽእሉ ኢኹም። ፈልጥ እየ ኣነ። ጉሻይ ክሓስብ ዝኽእል ርእሲ እውን ስለ ዘይብልኩም ማለት እዩ። ንሚሊ ዝኾነ ሰብ ክወራዘየላ ገለ ይክእል። ልዕሌኹም ኩሉ ነገር ትፈልጥ ሰብ እያ። ኩሉ ነገር ገለ። ሚሉ ማለት ሺ በቃ ዩኒክ እያ እታ ቆልዓ ብለካ። ዋላ ዊንታ ገለ ደይና ትብለካ ነው። ኣትሊስት ከማንስ እምርኹም ተቋፃፂረናኹምስ ብዛዕባ ክትዛረቡ ትውዕሉ ትሓድሩ ኣለኹም። ካብዚ ንለ ዝዓቢ፣ ካብዚ ዝኸፍእ ነገር እኮ የለን። ተረዲካ ኣሎ? ዋ። ንበዓል ሞኒካ ከማን ክሰምዑ ትሓድሩ ትውዕሉ ኣለኹም። ኣቱም ኣታ፣ ኣታ፣ ኣታ ከይተዛርቡና ኣታ። ኣደን። ምሕፈራት እኮ ኢኹም፣ ኖ? ኖ፣ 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 ኖ። ሚሉ፣ ሚሉ ውድእቲ እያ ኩሉ ነገር። ብኩሉ ነገር ማለት እዩ። ብኻልእ ከማን እንተተረፈስ ብፎርማ ከማን ትበልጻ ንሞኒካ ሲ፣ 130 ኪሎ ሞኒካስ፣ ባ፣ ያ ከይተዛርቡና ኢኻ፣ ናምሳታ ይዛረብና እያ ጀማዓ ማለት እዩ። ቱፓክ፣ እስኪ ናይ ቱፓክ ቪድዮ ከምቲ ዝሪኦኹሞ ይሓት ንቕጽል እስኪ ናብ ቪድዮና መርከብ እዩ ነው። ሕጂ ሲ ኣብዚ ኦላ ጎላ እንዳበላ ክላገጻ ገላ ዋላ ዓንተይ እንዳሓለፍኩ ቪድዮ ሰሪሐን ገለ ሲ እፍሊ ስኢልክን በቃ ክንዲ ገለ ትኾና ገለ መለታት ገለ መለ ኣይካ ቅርጺ ኣይካ መልክዕ ሲ ዲስሪስፔክት ገለ ክትገብራ ሲ እቲ ሸይም እኳ እዩ። ሰለብሪቲ እኳ እያ። ሚሊና ኢሉ እኳ ሰለብሪቲ እኳ እያ። ኣብ ኤርትራ ኮይኑ እምበር ክነግረካ ኤርትራውያን ስለ ዝኾንኩ እምበር ሰለብሪቲ እኳ እያ። ሰለብሪቲ እያ እኳ ሚሊና ኢሉ። ጸብቕቲ ገለ መለ ታይ ታይ ሳስ she's beautiful። እንደገና ከዓሲ ባህሊ ዶ ጎሎ ዶ ናይ ምንታይ ባህሊ? ንሳ ክትንሳ ትዛረብ ነይራ። ጀስት ኣብ እቲ ናታ እንታይ ዝበሃል ናይ ወላ ሓንቲ ንባህሊ ንገለ ሪፕረዘንት ክትገብር ኣይመፀትን። ክጅመር ከሎ ብዛዕባ ባህሊ ገለ ክትዛረቡ ከዓ ሓበሻስ፣ ሓበሻስ ብኣፍኩም ክንደይ ነውርታት እንዳወፀ እንዳወዓለ ሙሉእ መዓልትስ ብዛዕባ ባህሊ ገለ እንታይ ዘራኽብ ኣለዎ ምስ ባህሊ ናታ? እስኪ ሓቲ ቪድዮ ከምቲ ዝሪኦኹሞ እዩ ዝመስል ንቐጽል። ሰብ ነዛ ጓል ሃይሉ ኢሎም ኢሎም ስኢሎም ሓድሽኩም በቃ ሰብ ኢሉ ኢልኩም በቃ ኮፒራይት ኦላ ኦላ ኣብ ዝኣትዎ ቤትና እንታይ ማዕቢል እንታይ ኖርማል እኮ እንታይ እዮም ብርቂ ነገር ኮይኑኩም ወላ ገለ ሰዋት ጉድ ርኢና ግደፉና እስከ ኣብቲ ደረጃኹም ኣይተውሩና ሸንኩም ደቅሱ ጨንቀት። ከይደ ክነግራይ ገለኒ ወሪዱ። ቪድዮና እስኪ ጥባተይ ወሪዱ ፀጉሪ። ጥብቕተይ ወሪዱ ፀጉራ። ኧረ ፃዕዳ። ታይ፣ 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 እስከ መጀመርያ ንጅምሮ። ጥብቕተይ ወሪዱ ፀጉራ። እ? ጥብቕተይ ሕደግ፣ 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 ፃዕዳ። ህዋ። ጽብቕተይ ማርያም መስላ። ይኸደላ እኮ እዩ። ኧረ ጻዕዳ፣ ኧረ ጻዕዳ። እሺ፣ ንቐጽል። ካብ ምንታይ ተበጊስኪ ላይፍ ቦይ ኢልክን ንዓይ? ትፈልጥዮ ዲለኪ? እዎ፣ ይፈልጦ። ያ። እሞ እንታይ እያ? ትፈልጥዮ ዲለኪ ወይክን ምሽ? ሃ። እንታይ እያ ሰብ እያ? ንስኺ ኢልክንሲ ላይፍ ቦይ ትፈልጥዮ ምሽ ኢልክኒ? ኣነ ኸኣኒ ወዲ ድዩ ቅድም ኢለኪ። ኖ ኢልክኒ። ኦኬ፣ ሽዑ ሳምና ኢለኪ። ሽዑ ፓርት ናቱ ኸ እንታይ እዩ? ዘረባ ናቱ ኸ እንታይ ትቕጽልዮ? ምስ ፈለጥክዎ እዎ ምስ በልክዎስ እንታይ እዩ? ዋላ ትርስዕዮ ክትዛረባ ካርሞ? ተወዲኡ እኮ ትፈልጥዮ ዶ ኢለኪ እዎ ኢልክኒ። ኣብኣ ተፈጸመ ኮይና። You don't know. ጨጓራ ካልሐ ተብለካ ቆልዓ እያ እዚኣ ኣሕዋት። እስኪ ንቐጽል ቢላ ዓርከይ። ሓዳር ንገብር፣ ብስድራ ክመጻኪ፣ ቃል ኪዳን ክንኣስር፣ ብኽብሪ ማለት እዩ። ክምርዓወኪ፣ ውላድና ክንርኢ፣ ዝብጻሕ ንበጽሕ ደስ ይብለኒ። ናተይ ክትኮኒ። ምርጫኺ ከኣ ናትኪ ዲነይ። Love you so much. ሚሊ ይኽእለሉ እኮ እዩ። ኣታ ከምዚ እንደመኹን እዩ ኩሉ ግዜ። ንቐጽል እስኪ። እስኪ እዚ ኸላስ ተረዲእኽኒ? ጓል ኣለላ እውን ኢዳ የእትያ ኣብዚ ጉዳይ። ተረዲእኽኒ? ጓል ዓድኻ ዶ ትምነስ ዋላ ፍቕሪ ዘውደቐካ? ፍቕሪ ዘውደቐኒ። ወይ በስመ ኣብ ብራዘረይ፣ መድሃኒኣለም፣ እንታ ኪዳነ ምሕረት የላ ዶ ኮይና ኣብታ ዓድኻ ደኣ ተውድቕካ። እዋ፣ ኣንቲ ከምኡ ዝበሃል ነገር የለን። ፍቕሪ ፍቕሪ እንተቢልክ ክነግረኪ፣ ዋላ ምስ ጋውና እውን ተፍቂርካ ትሓድር ትኽእል ኢኻ። እንዳ ጭላ ደሃብ እዩ ከምኡ። ተፍቂርካ ኣፍቂርካ ኸላስ። ተረዲእክኒ? አንዳንድ ግዜ ህይወት በማንፈልገው ወራት ግን ኣብ ለውድቐካሲ ኣብ ጽቡቕ የውድቕካ እኮ እዩ። ኣብ በቃ ኣብቱ ማለተይሲ ፍቕሪ ዘውድቐካ ይፍለጥን እዩ። ግን ዝበለጸ ግን ኣብ ጓል ዓድኻ ወዲ ዓድኻ የውድቕካ። ዝበለጸ ማለት እዩ። ፍቕሪ ከምኡ ይበሃል፣ ግን ከማይ ዝምካሕ ሰብ ኣይነበረን። ተረዲእክኒ? ግን ፍቕሪ ፍቕሪ እዩ፣ ኸላስ። ኣነ ብድሕሪኡ እኮ ዘይምካሕ ገለ ገለ ቀደም ከማይ ዝምካሕ ኣይነበረን። እዚ ደቃ ነዛ መሬት ኣይትኾንኒ እየ ዝብላ ነይረ። ተረዲእክኒ? እና እስኪ ናጽል ኣዝማሪኖ ዘይምኖ። ኣምላኽ ከኣ እንጀራ ጸጋ ሂቦኻ ማኪና ገዚኡ። እታ ተኸይፈኒ እዚኣ ንዓይ። ሕጂ ማኪና ገዚኡ እንታይ በልና፣ እሞ ምሸት ከዛውረኩም ገለ መለ ዝገልጽ ሰዓት 2 ንራኸብ። ሕጂ ሓደ ዘመድ ነይሮም። በዚ ካርነሽም ገሽነሽም ገለ ዝበሃል ዓዲ ብኡ እዮም መጺኦም፣ ተምጽኦም ዓቢ ሰብኣይ። ጫሕ። ሓደ ግን እንታይ ገለ ደይቦም፣ ንሕና ካብ ድሕሪት ኮይና ሽም ኣይጠቅስን እየ። ከይድና ንኸይድ፣ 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 እቶም ሰብኣይ ማይ ጭሆት ከባቢ ገዛ ማንዳ እንዳ ዘመድ ነይሩ ኣብኡ ገለ መለ ቢሎም። ሕጂ ንኸይድ ኢና ቱኔል ኢና ንጨርም። ቱኔል ነይሩ ገዛ። ቱኔል ገዛ ገለ ኣታችመንት ስለ ዝነበሮ እሞ ቱኔል ንኸይድ ተባሂልና። ሕጂ ሰብኣይ እንታይ ይብሉ? ባእ ወደይ ካሕሳይ ማኪና መባልዕትኻ ግበሮ፣ ግን እዚኣ ሽቓቕ እዚኣ ጽረጋ ኢሎሞ። ሓደ ኣብኡ ነይሩ ካልሲ፣ እታ ማኪና ሲ፣ እቲ ካልሲ ሲ፣ እታ ማኪና ሲ ኣናዊጽዋ እዩ። ሽም ኣይጠቅስን እዩ። ሰለስተ ሰብ ጌርና ብድሕሪት። ብድሕሪት ሰለስተ ሰብ ጌርና፣ እቶም ሰብኣይ ብቕድሚት ጌሮም፣ ከመይ ረኺብካ ኣቦ ማኪና? ማኪና ላ ጽብቕቲ ነይራ፣ ግን እዛ ሽቓቕ ቁሩብ እያ ጽርጋ። ኣካ፣ እስኪ ናጽል። እስኪ እዚ ናይ ሓውና እንታይ እዩ? ሰበይቲ ድዩ ወይስ ሰብኣይ እዩ? ኣነ ብዙሕ ኣይተረደአኒን እዩ። እስኪ ንረዮ ኣሕዋት። ኣለካ ምጆ ግን ኮሚታት እዩ። እንታይ ይዛረብ ኣሎ? ቀዳማይ ጠፊኡኒ ኣሎ። ኣዞር። እቲ ጨጉሪ ናትካ HD ዋላስ ኖርማል ጨጉሪ ከምዚ? ኦኬ። ኦኬ። እዚ ወዲ ሓራም፣ ኣነ ከምዚ ገይረሉ ነይረ፣ ሕብሪ ገይረሉ ነይረ፣ ኣጥፊእዎ ሪአ ኣላ። እዚ ብሎንድ ሪአ ኣላ። እስከ ኣብዚ ነይሩ። እስከ ኣብዚ ነይሩ ጠፊኡ። ማታ ድብዚ ኮይኑ። ጸጉሩ እኮ ኣይጽላይ፣ እንታይ እኒኦ ድዩ? ጸጉሩ ምንም ኣይጽላይ እኮ። ግን ማት በቃ ረእይዎ እሞ ጓል ይመስል በቃ። ንምንታይ? ሕማቕ እዩ። ማት ንዓኹም ለጽቡቕ ኣይኮነ። ኔክስት ቀስ ብቐስ እዩ ዝወስደካ እዚ ነገርና። ኩሉ በቒሉ። ኩሉ ብጫ ኮይኑ ነይሩ ማለት እዩ። ኩሉ ብጫ ኮይኑ ነይሩ። እዚኣ ጫፍ እዚኣ ኩላ ብጫ ኮይና ነይራ። ትሪኣ ኣለኻ? እዚኣ ከማን ጫፍ ጫፋ። ያ። ከምዚ ትትኮሰ ኢኻ ገለ ማለት እዩ፣ ጨጉሪ ገለ፣ ምሻሉ። ያ፣ ኦፍ ኮርስ፣ ያ፣ ተኪሰ ኣለኹ ሕጂ ኣነ። ከምዚ ትገብሩ እዮም ንስኹም? ኣነ ካብ ቀደም እየ ከምዚ ይገብር ነይረ። ካብ ቀደም፣ ካብ ቀደም፣ ኣብዚ ዓዲ ካብ ዝኣቱ። ናይ ጸጉርኻ ደኣ ማሺ፣ በቃ፣ ኣልኬፍካ እታ ሜክኣፕ ድበልካያ ጥራሕ ረአየን ዶ፣ ማት? ተዋሕጠትሉ። ሕዚ መብዛሕትኦም ኣወዳት ምናምን እዛ ኮፍያ፣ ማት፣ ጸጉሪ ለለዎም እኮ፣ ከምዚ ዓይነት ጸጉሪ ለለዎም ሰባት እዛ ኮፍያ ንድሕሪት እዮም ዝገብርዋ። እዚ ረእይዎ፣ በቃ፣ ና ጓል እዩ፣ በቃ፣ ና ችክ ምድለ ራምድ ኣለና። እንትና ረእይዎ፣ እዚ ቱ፣ እዚ ኣፍ ልቡ ምናምን። ብቻ እግዚኣብሔር ካብዚ ሕማቕ ነገር ዘየውፅኣ። እታ ሜክኣፕ ኣይተዋሕጠት፣ ግን ያ፣ ጸጉሪ ደሓን ጸገም የብሉን። ጸጉሪ ደሓን ጸገም የብሉን። እዛ ሜክኣፕ ከማን ኣነ ሰሙን እየ ገይረ ኣለክም፣ ሰሙን ይገብራ ኣለክም፣ ስለ ሚድያ ሓንቲ መዓልቲ ገይረ ኣላስ ደስ ኢሉኒ ኣለክም፣ ኩሉ መዓልቲ ከምኡ ይገብረሉ። ግን ኣነ ኮን ከምኡ ክብለኩም ከለኹ ሓደ ሰብ ከምኡታት ዝገብር ገለ መለ ተረዋኢ ገለ ይመስለኩም ገለ ክኸውን እምበር ተረዋኢ ኣይኮነን። ኖ። ሓንቲ ኖ፣ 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 ከምኡ ይበልና። ሰናይ ይቕሬታ። ያ ማን፣ ቴንክ ዩ ባዲ። ተባሂሉ ድዩ? ያ። እወ፣ ስለ ኖ፣ ከምኡ ይበልና። ከምዚ ወዲ ተረዋኢ ዝኸውን፣ እዚ ወዲ ተረዋኢ ዝኸውን ገለ ትብሉ እምበረ ኣይኮንኩን። ኧረ ኖ። ኖ፣ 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 ከምኡ ይበልና፣ ከምኡ ይወፀና። ያ፣ ዳስ ኣለካ፣ ከምኡ ይሓስቡ እዮም ሰባት ብዙሓት። ብቻ እስከ ሓቲ ቪድዮ ከም ዝሪአኹሞ እዩ ዝመስል። እግዚኣብሔር መውፅኢ ይፍጠረሉ ዝሓውና። ከምኡ እንተኾይኑ ማለት እዩ። እስኪ ንቐፅል። ዘመናውያን ስውኣት ኮይንና ኣለና፣ ግን ዋላ ሓንቲ ምቕባሉ ሓይሽ። ተኾነ ግን እንታይ ክብል ደልየ መሲልኩም? ብፍላይ ኣብ ሶሻል ሚድያ ትርእይዎ ሰብ፣ ጓል ይኹን ወዲ ብዘየገድስ፣ ወላ ኣብ ዓበይቲ ኣርቲስት፣ ወላ ህቡባት ሰባት፣ ወላ ገለ ፕሊስ በቲ ብዓይንኹም ትርእይዎም ከምኡ ከይመስልኹም። ዝስሕቑ፣ ፍሽኽ ዝብሉ፣ ዘሐጉስኹም፣ ዘስሕቑኹም፣ ወላ ደቂ ኣንስትዮ ገለ ፓወር፣ ሓይሊ ስለ ዘለዎምን ስለ ዘለወን እየን እምበር ጾር የብለንን ማለት ኣይኮነን። ሶ ነብስኹም ምስቲ ኣብኡ ትርእይዎ ኣይተወዳድሮ። እዚ ካብ ተመኩሮየ ዝዛረበኩም ዘለኹ፣ ምኽንያቱ ኣነ ንባዕለይ ከምኡ ይገብር ስለ ዝነበርኩ ቅድሚ ሕጂ ማለት እዩ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹሞ ኢና ለጒባ መምሃሪ ቪድዮታት እዮም። እስኪ ንረእዮ። ንቐጽል እስኪ ናይ ሚሊ እኒኦ ናይ መጨረሻ ቪድዮና ኮን። ኣነ ኣይርድኣንን እዩ። ከምዚ ምፍቃርን ምፍታውን እንታይ እዩ? ኣፍቂርካ ሕምም ኢልኪ ትፈልጢ ዶ? ሕምም ማለት ከመይ? ብወዲ። በቃ ከምዚ ሙሉእ ሓሳብኪ ንሱ፣ ኣብ ሓሳብኪ ዝርብሸኪ፣ ኣብ ሕልምኺ ዝረኣየኪ። ኦፍ ኮርስ፣ ኣነ ኣብ ዝፈተኽዎ ሰብ ኩሉ ግዜ ከምኡ እየ። ሕጂ ከምዚ እሱ ኢለኪ ከምዚ ፍሉይ ኣፍቂረ ከምዚ ኣጋጢምኒ ገለ ድብሎ ስቶሪ የብለይን። ግን ኣብ ድፈተኽዎ ሰዓት ብጣዕሚ ፈታዊት እየ። ብጣዕሚ። በኺኺ ትፈልጢ? የስ። ብኸመይ? ብሓደ ሓደ ጉዳያት። ብሓቂ ግን ኣብ ሰዓቱ፣ ሕጂ ዘይኮነስ፣ ንድሕሪት እንድሕን ተመሊስና፣ ጓል ከኣ ኩሉ ግዜ ቀዲማ፣ ንኹሉ ነገር ቀዳመይቲ እያ መስለኒ ጓል ኣንስተይቲ። ንኽትፈቱ ቀዳመይቲ እያ። ንኽትበኪ ቀዳመይቲ እያ። ንኽትበኪ ቀዳመይቲ እያ። ምኒን ንኽትብል ቀዳመይቲ እያ። ምኒን ንኽትብል ቀዳመይቲ እያ። ኣብ ኩሉ ቀዳመይቲ። ኣብ ኩሉ ቀዳሞት ኢና። So፣ እወ፣ ኣብ ሰዓቱ ትኽክል። ኣዎ። ከምዚ ሓደ ናይ ምፍቃር ከበልዓልና፣ ደብዳቤ፣ ዋላ ደብዳቤ ግደፍዮ። ቴክስት በቃ ከምዚ ሕምም ኢልኪ በቃ ተዳሊኺ ገለ ጽሒፍኪ ትፈልጢ ዶ? እወ። ኣብ ሰዓት ቴክስት ምሻሎ በቃ ጋሕ ትብለሉ፣ በቃ ገለ። ደይርስዖ ደይኮነ፣ ኣነ ቀዳማይ ነገር ናይ ምርሳዕ ሽግር ኣለኒ። ሚሊ። ግን ብንእሽተይ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝመችኩም ላይክ ላገበርኩም፣ ፒስ ይመችኩም ደቂ ዓበይቲ።